سلام ناي ماكي ميديا تخطاتلتي كميل لكم أنا دحاني እግዚአብሔር ይመስገን ንስኻትኩም እውን ኣብ ዘለኹም ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሕሪትን ዝበል ጓዛንታ ናባኹም ሒዝያ ቀሪበ ኣለኹ ቅድሚ ናፍቲ ዛንታ ምባሌ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ በምግባር ጀምርዎ ክብለኩም ይፈቱ ናፍቲ ዛንታ ከብለኩም ሰነይ ምክትታል ስመይ ጽናሕ ግና እቲ ዘሕልፍክዎ ናይ ሴክስ ግዜ ብዘይ ስክፍታ ብሙሉእ ነፃነት ከውግዓኩም ተምሃሪት 11 ክፍሊ እየ ነይረ ኩሉ ግዜ ክረምቲ ብዝመፀ ቁፅሪ ናብ ቤተሰብ ከይደየ ዘሕልፎ በዚ ምክንያት ናይ ሕዚ ክረምቲ ምስ ሓዋነደይ ከሕልፎ ስለ ዝኸድኩ ንኽልተ ዋርሕ ንምፅናሕ ዝተፈላለዩ ዘድልዩኒ ነገራት እየ ኣኻኺበ ኸይደ ኣኮይ ልዕሊ ካልኦት ኣዝመድና ብጣዕሚ እየ ዝፈትዎ ልዕሊ ማንም ንሱ እዩ ዝርድአኒ ብትምህርቲ ደረጃ ይኹን ብማሕበራዊ ሂወት ብብዙሕ መልክዑ እዩ ዝርድአኒ ብዙሕ ዋላ ምስ ማሓዙተይ ንኸውግዐሎም ዝስከፈሎም ነገራት ምስ ኣኮይ ግና ብግልፂ ኢና ነዕልል ብድሕሪ ናይ 5 ሰዓት ናይ ድኻም ጉዕዞ ኣኮይ ብዝነብረሉ ዓዲ በፂሐ ኣኮይ ብስራሕ ምኽንያት ይጥዕሞ ስለ ዘይነበረ ሓደ ናይ ቀረባ ዓርኩ ንኽቕበለኒ ኢሉ ይኹለይ ክፅብቕ መዓት እዩ መልክዑ ቅርፂ ሰውነቱ ኣንደበቱ ብቻ ብሓደ መዓልቲ ተማሪኸሉ ካብ ዝመፅእ ዳርጋ ናብ ሶሙን ገፀይ ክፅጋዕ ኢለ ኣለኹ ኣብ ገዛ እየ ዝውዕል ኣኮይ ላጤ ስለ ዝኾነ ኣነየ ምግቢ ዝሰርሕ ገዛ ዘፅሪ ብዙሕ ነገራት ዝገብር ኣነ ጥራሕ እየ ብዙሕ ናይ ስራሕ ፃዕቀይ ስለ ዘይብለይ ፊልምታት ምርኣይ መፅሓፈ ምንባብ እየ ዘሕልፎ ሓሊፉ ድማ ዓርከብኮይ ፊልምታት የምፀለይ ነይሩ ዝበዝሐኒ ዝህበኒ ዝነበረ ፊልምታት ግና ቁሩብ ከፍቲ ዝለመድክዎ ዓይነት ውፅእ ዝበሉ እዮም መብዛሕትኦም ሴክስ ዝበዝሖም እዮም ነይሮም በዚኦም ግና ተቃውሞ ይነበረንን እኳ ደኣስ ሕጉስቲ እየ ነይረ ኩሉ ግዜ እቶም ፊልምታት ክርኢ ከለኹ ዓርከብኮይ የዝክር ይሓስቦ ድማ ብሓሳበይ ምስኡ ዝተፈላለየ ዓይነት ርክብ ክፍፅም እየ ዝውዕል ሓደ ግዜ ልዕሊ ዓቕመይ ክኾነኒ እንተሎ ባዕለይ ንባዕለይ ንምርካዕ ብዙሕ ነገር እየ ዝገብር በዚ መንገዲ ንመሓዛ ኮይ እናዘከርኩ ብሓሳበይ ዝገብሮ ሴክስ ግና ክዕግበኒ ኣይከኣለን ልዕሊ ዓቕመይ ኮይኑ ከምዚ ኢለ ክቕፅል ከምዘይክእል ምስ ተረዳእኹ ግና ሓደ ሓሳብ እየ ሓሲበ ኣኮይ ብዙሕ ግዜ ቀዳምን ሰንበተን ንስራሕ ካብ ከተማ ይወፅእ እዩ ነዚ ዕድል ዝተጠቒመ ዓርከብኮይ ብጣዕሚ ስለ ዝደበረኒ ፊልሚ ሒዙለይ ንኽመፅእ ነገርክዎ ኣይደንጎየን እቲ ፊልሚ ሒዙለይ መፀ ልክዕ እንኪሉኒ ክምለስ እንትብል ግን ኣነ ዝንዓይ ድሌተይ ነበረን ድሕሪ ፍርቂ ሰዓት መፂኒ በቃ ንስኺ ረአይ ኣነ ክኸይድ ኣለኒ ምስ በለኒ ውሽጠይ ሕጉስተይ ነበርኩን ምክንያቱ ምስኡ ግዜ ከሕልፍን እቲ ፊልሚ ብሓደ ክንርአን እዩ ድሌተይ ዝነበረ እዚ ዘምፀለይ ፊልምታት ናብ ካሊእ ዓለም ክኣቱ ስለ ዝገብረኒ ንኡ እንዳዘከርኩ ዝገብሮም ነገራት ክዕግቡን ኣይከኣሉን ብዘይንሱ ምስኡ ትኽክለኛ ርክብ ክፍፅም ተመነኹ ብሓደ ክንርኢ ሓውሲ ብምግዳድ ዓይነት ለመንክዎ እንተንሱ ግና ሕራይ ክብለኒ ኣይከኣለን ብዙሕ ለሚነዮ ኣብ መወዳእታ ሕራይ ኢልኒ ምሰይኮ ፊልሚ ክርኢ ጀመረ ኮነ ኢለ ተዳለይ ስለ ዝነበርኩ ድሕሪ ምሳሕ ፊልሚ ክንርኢ ጀመርና እቲ ዘምፆ ፊልሚ ጀሚርናዮ ብዙሕ ግዜ ከምቲ ዝነገርኩኹም ወሲባዊ ስምዒት ዝቕስቅስ ፊልምታት እዩ ዘምፀለይ ነይሩ ናይ ሎሚ እውን ከምኡ እዩ ነይሩ እቲ ዝሪኦ ዝነበርኩ ልዕሊ ዓቕመይ ስለ ዝኾነ ብድፍረት ኢደይ ናብ ስርዑ ሰዲደ ክነኻኽኦ ጀሚረ ኣብ ገፁ ምንም ዓይነት ተቃውሞ ስለ ዘይረኣኹ እቲ ኩሉ ግዜ ኣብ ፊልምታት ዝሪኦ ዝነበርኩ ተግባር ፈፂመዮ ኣብ መንጎ ቅኒ ኢለ ርእየዮ ሕዚ እውን ናይ ቀፅሊ መልእኽቲ ኣሕለፈለይ ሕዚ ናተይ ተራዩ ዝዓይነቱ ከዳውንቱ ብፍጥነት ኣውፅኡ ድለዩ ንኽፍፅም እቲ ዕድል ኣመቻችዎ ቀፂልና እቲ ብሓሳብ ጥራሕ ዝፈልጦ ኣካላቱ ምስ ሰብነተይ ተጣቢቑ ካሊእ ሙቐት ፈጢሩ እቲ ካሊእ ዓለም ኣጠዓዕልመዮ ሕጉስቲ ኮይነ ኣብዛ መዓልቲ እዚኣ ጥራሕ ልዕሊ 4 ግዜ ርክብ ፈፀምና ድሕሪዛ ጥዕምቲ መዓልቲ ክሳዕ ንደይ ዝምለስ ኣኮይ ምንም ከይፈለጠ ዳርጋ መዓልታዊና ርክብ ንፍፅም ነርና
ጥዑም ናይ ዕረፍቲ ሰዓታት ኣሕሊፈየ ተመሊሰ። በቃ ምስኡ ዝጀመርክዎ ነገር ኣመና ክሕጉሰኒ ስለ ዝጀመረ ዓደይ ክምለስ ኣይደለኹን ነይረ። ግና ትምህርቲ ስለ ዝነበረኒ ተገዲደ ናብ ዓደይ ኸድኩ። ዓደይ ምስ ኣተኹ ግና ዘይሓሰብክዎን ፍጹም ዘይተጸበኽዎን ነገር ገጠመኒ። ንሱ እውን ድቂ ሒዘ ነደይ ከይነግራ ከመይ ጌረ ነኮይ እውን እዚ ኸማኽሮ ይክእልን ድቂ ከም ዘለኒ ደው ኢለ ነጊረዮ። እዚ ነገር ድሌቱ ከም ዘይኮነን እቲ ጥንሲ ኸውርዶን ይነግረኒ። እንተ ኣነ ግና እቲ ጥንሲ ኸውርዶ ይደለኹን ተዘይውሪደዮ ድማ ኣቦይ ክቐትለን እዩ። በቃ ድሕሪ ጥንሲ መሓዘይ ግድን ክወልዶለኒ ኢለ ክሓስብ ጀመርኩ። ግና እቲ ጥንሲ ምርመራ ክገብር ምስ ከድኩ ካሊእ ጉድ ሰሚዐ። ንሱ እውን ተሸካሚት HIV ምዃነ ይፈሊጠ። ኣብዚ ሰዓት ዝገብሮን ዝሕዞን ጨነቐኒ። እንታይ ክብል ከም ዘለኒ ጠፊኡኒ። እቲ ሕማም ንስኻ ምፂኻለይ ኢለ ደውለሉ። እንተ ንሱ ግና ንስኻ ነይሩክ እንተኾይኑ እምበር ኣነ ነፃየ ነይረ። ሕዚ እውን ከምዚ ኢልካ ከይተዛረበኒ ምስ ዓርከይ ከይተባእስኒ ዘርእስቲ ከይተልዕልዮ ምሳይ ዝፈጸምክዮ ምንም ዓይነት ርክብ የለን ክብለኒ ጀመረ። ዝገብሮ ጠፊኡኒ። በቃ እዚ ሕማም ምሽካመይ ከይኣኽለኒ ጥንሲ እውን ኣለኒ። እንታይ ክገብር ከም ዘለኒ ኣመና ተጨኒቐ። ናይ ማኪ ሚድያ ተኸታተልቲ ሓሳብ ርእይቶኹም በጃኹም ለግሱለይ። ዓደይ ኣብዚ ሕዚ ሰዓት ጥንሲ ኣብ ከብደይ ከም ዘሎ ክትጠራጠር ጀሚራ እያ። ምክንያቱ እቲ ጥንሰይ እንዳገዘፈን ውሽጠይ እናተቐየረን ስለ ዝመፀ እዩ። በቃ ኩሉ ግዜ የምልሰኒ፣ ውሽጠይ እውን ጭንቀት ኣለኒ። ኩሉ ግዜ ዝበኪ ደቂሰ ይውዕል። ዝገብሮን ዝሕዞን ጠፊኡኒ ዘሎ። ዓደይ ብተደጋጋሚ ኣብ ልዕለይ ተፈፂሙ ዘሎን እንታይ ከም ዝኾንኩን ተሓተኒ። እንተ ኣነ ግና ምንም ኣይኮንኩን ይብላ። ግና ምንም ኣይኮንኩን ክብላ ከለኹ ኩሉ ሻብ ንብዓት ዝቕድመኒ። ኣብዚ ሰዓት ዓደይ ተጠራጠረት። ጥንስቲ እንተኮንኪ ብገንኡ ንገርና፣ ነቲ ወዲ ድማ ሽማግለ ልኢኹ ክምርኦ ክንገር እዩ፣ ምጥናስኪ ጌጋ ኣይኮነን ትብለኒ። ግና ኣብ ልዕለይ በፂሑ ዘሎ ገበን ስለ ዘይፈለጠት እያ። ነደይ ከመይ ጌረየ ዘጥነሰኒ ዓርከብ ኮይ ኢለ ክነግራ። ብዘይንሱ ድማ ጥንሲ ጥራሕ ኣይኮንኩን ተሸኪመ ኣነ ሕማም HIV እውን ኣለኒ ክብላ ኣመና ፈራሕኹ። ዓርሰይዶ ክጥፍእ ውሽጠይ ኣብ ፍርሕን ኣብ ጭንቀትን እዩ ዘሎ። እቲ ብፊልም እንዳገበረ ዘርእየኒ ነበረ ፊልምታት ንዓይ ናብ ጉድን ናብ ሓውን ክኣቱ ይጌርኒ። ብዘይንሱ ኣነ ንርክብ ምስኡ የጀሚረዮ ቅድሚኡ ዝፈልጦ ሂወት ኣይነበረ። ኣብዚ ሕዚ ሰዓት ዓርሰይዶ ከጥፍእስ ወላ እንታይ ክገብር? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣመና ስለ ዘርየኒ ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉለይ ከንብቦየ ሰሰናዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዝናልኩም ቀሪብና ዝነበርና ዛንታ ነዚ መስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉላ። ነስ ቻናል ሓደሽቲ እንትሕብዳ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካብ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ሰሰና እዩ።